ራይ ተፌ፣ ከመይ ኣለኻ? ደሓን ዲኻ? ከመይ ትኸውን ኣለኻ? ጥዕና ደሓን ዶ? ኣብዚኣ ሎምዓንቲ ብዛዕባኻ ክንዛረብ ብጣዕሚ ደስ ትብል መዓልቲ እያ። እቲ ታሪኽ ናትካ ክንገልጽ ኣብዚኣ መጺና ኣለና። ስድራኻ ደሓን ክህልዉ ተስፋ ንገብር። ስለዚ ብርኽቲ መዓልቲ እያ። ብዛዕባ ንፈትዎ ሰብ፣ ብዛዕባ ንፉዕ ሰብ፣ ብዛዕባ ኣላይ ድኻ ሰብ ክንገልጽ ኣብዚኣ ምምጻእና ብጣዕሚ ደስ ዝብለኒ። ታሪኻዊት መዓልቲ ኢለ እየ ዝገልጻ ታፌ ዓርከይ። እቲ ኩሉ ትገብሮ ኣብ ልብና ኣሎ። ንድኻ ትኣሊ፣ ንጽጉም ትኣሊ። ናይ ብሓቂ ብሩኽ ሰብ፣ ወዲ እዝግሄር ሰብ ምዃንካ ክንገልጽ፣ እንታይ ዓይነት ሰብ ምዃንካ ብዛዕባኻ ክንዛረብ ደስ እዩ ዝብለና ታፌ ዓርከይ። ንበዓልቲ ቤት ሩታ ሓፍትና ኸኣ ሰላም በለልና። ሰሰናዩ ኩሉ ግዜ ኣብ ጎንኻ ክኸውን ተስፋ ንገብር። ወል ተፈራ ከምዚ ተኣምራት ዝበለካ ብሉጽ ተጻዋታይ ነይሩ፣ መዳርግቲ ዘይብሉ ተጻዋታይ ነይሩ። ሕጂ ኣብቲ መጀመርያ ንእሽተይ ከሎ ብዙሕ ክስታይ ኣይነበሮን። ደሓር ግን እቲ ሓንጎሉ ብሪልያንት ስለ ዝኾነ ተፈራ እንዳዓበየ፣ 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 እንዳሓየለ፣ እንዳወሰኸ፣ እንዳወሰኸ ከይዱ። ስጋብ ሴሌክሽን ኤርትራ ብሓንሳእ ንኸይድ ነርና። ስጋብ ሃገራዊት ጋንታ ተመሪጹ ክንደይ ታሪኽ ዝሰርሐ ሰብ እዩ። ሕጂ ተፈራ ኣብቲ ግዜ እቲ ጋንታና ቀይሕ ባሕሪ ኤልፓ እያ ትበሃል ነይራ። ሕጂ ኣብቲ ግዜ እቲ ዕድለኛ እዩ ተፈራ ኸኣ ብሉጻት ተጻወትቲ ነይሮም። በዓል ተስፋንኪኤል ዳኘው፣ በዓል ሚካኤለ ቡኛ፣ በዓል ሰለሙን ማንቴሳ፣ በዓል ኣብርሃ ገብረስላሴ። እዚኣቶም ሲ ሕጂ እቲ ዝነበረ ምግናን ከይከውን እቲ ዝነበረ ኣሰልጣኒና ብዙሕ ምሂሩ ከምጻካ ዝኽእል ኣሰልጣኒ ኣይኮነን ነይሩ። ተጻዋታይ ናይ ሓማሴን ነይሩ፣ ኮረሳ ይወሰደ፣ ገለ ይወሰደ፣ ኣሰልጣኒ ኮይኑ። ሕጂ ንሳቶም ኩሎም በላሕቲ ተጻወትቲ ስለ ዝነበሩ ዋላ ሓደ መምህር ኣይድልዮም እዩ ነይሩ። ሕጂ ንተፈራ ኸኣ ኣብ ዝኾነት ጋንታ በይኑ ተፈራ እንተዝኸውን ሽም ክረክብ ኣይምኸኣለን። ግን ማሚቑ ብዙሓት ተጻወትቲ ነይሮም ብሉጻት፣ በዓል ሻጌ ብድሕሪት፣ በዓል የማነ ኣቸያ ንብሎ። ሕጂ እቶም ጋንታሲ ካብ ሓደ ናብ ሓደ ብጣዕሚ ብሉጻት ተጻወትቲ ስለ ዝነበረ ንተፈራ ኸኣ እዚ ጠቒሞም። ተፈራ ኸኣ እንዳዓበየ ከም ዝበልኩኻ ሓንጎሉ ብሱል እዩ። እንዳዓበየ እንዳዓበየ ከይዱ ስጋብ ሃገራዊት ጋንታ ኢትዮጵያ ሽም ዝገበረ ብወገን ሸውዓተ ሽም ዝገበረ ሰብ እዩ። ሕጂ ተፈራ ቅላዕ ኣለዎ፣ ከሽክዕ ይኽእል፣ ክሮስ ክገብር ይኽእል። ወፂኣ እንዳበልካዮ ካብ መስመር እዩ ንክሮስ ዝገብራ። ሕጂ እዞም ሕጂ ንምምክሓሎም በዓል ሮናልዶ ገለ በዓል ተፈራ ነይሮም እዮም። ዋላ ሓንቲ ከምቲ ሞራል ኣይትረክብን ክትዓቢ ትኽእልን እምበር ሮናልዶ ተፈራ ሓንቲ እዮም ንዓይ። ንሳቶም ሕጂ ብዙሕ ፋሲሊቲ ስለ ዘለዎም ላዕሊ ደረጃ በፂሖም፣ በዓል ተፈራ ከዓ ብዙሕ ፋሲሊቲ ስለ ዘይነበሮም ኣብቲ ግዜ እቲ ስፖርት ከዓኒ ብዙሕ ክስታይ ኣይነበሮን። ሕጂ ግን ኣብዚ እዋን እዚ ግን በዓል ተፈራ ሮናልዶ ኢልና ክንገልጾም ንኽእል ኢና። ሕጂ ተፈራ ከዓ ኣብ ሃገራዊት ጋንታ በዓል መንግስቱ ወርቂ እዮም ነይሮም ዓለምቱ። ብጣዕሚ ሓያላት ኣሰልጠንቲ ስለ ዝነበሩ ነቲ ዝነበሮ ክእለቱ ከዓ ርቀት ወሲኹሉ። ብጣዕሚ ረቂቕ ተፃዋታይ ኮነ። ተፈራሲ ገርመካ ኮርኔር ወፂያ እንዳበልካያ ዓፂፉ ከምዚ ተኣምራት ዝበሎ ከዓ ንጎል ዝኸውን ኮፍ እየን ድብላ። በረኸት ነዊሕ ኣሎ፣ ገለ ኣሎ፣ ገለ ኣሎ። እሱ ክሮስ ዝገበረን ጎል እየን። ካብ ትትምነ ንስኻ ካብ ሓሙሽተ ክሮስ ናይ ተፈራ ክልተ ሰለስተስ ጎል ኣሎ። ስለዚ ተፈራ ከዓ ኩዕሶ ቀሊዑ ጎል የእቱ። ኣብ ውሽጢ ካፒታን ኮይኑ ነታ ጋንታ ብዙሕ ዓመታት መሪሕዋ እዩ። ኣብቲ ውሽጢ ኮይኑ የወሃህደካ። ድሓር ተፈራ ብዙሕ ጸገም እዩ ዝረክብ ነይሩ። ሓያል ተጻዋታይ ስለ ዝነበረ በቃ ክንደይ ግዜ ይዘርብ። እሱ ማንም ሰብ እግሪ ሰብ ኣይትንክፍን እዩ። ኩዕሶ ሒዙ ክሃድም ይብል፣ ጉያ ኣለዎ፣ ጥዋዕ ኣብሎ። ኩዕሶ ጥዋዕ ኣብሎ። ሕጂ ተፈራሲ ክንደይ ጸገማት ረኺቡ እዩ ጎል ዘእቱ ነይሩ። ስኢልካ ደቂስካ ኣይኮነን። ብኸምዚ ክንገልጾ ንኽእል ተፈራ። እወ፣ ሓደ ግዜ ሲ ከምዚ ኣብዛ ስእሊ ዘርኣኹዋ ኣዲስ ቢራ ተመኪሖም እዮም መጺኦም። ኣብ ኢትዮጵያስ ዝስዕሮም ተሳኢኑ፣ ተሳዒሮም ኣይፈልጡን እዮም። ኣብዚ ተመኪሖም መጺኦም ምሳና ጸወታ ኮይና። ሕጂ ተፈራ ኮርኔር ረኺብና። ኮርኔር ምስ ረኸብና በረኸት ኢልዎ። በረኸት ከዓ ኣብ ጥንቃቐ ኮይኑ እቲኦም ገለገለ እናገበሩ ትኽል ኣቢሉ ጣዕ ቴስታ ድቕድቕ 1-0። ተረዲእካ? ከምዚ ዝገብር ሰብሲ ቀሊል ኣይኮነን። ሕጂ ኮርኔር ረኺብካስ ፈዘዝ ክትብል ንዕኦም ገለ ክትፅበ፣ እሱ ግን በረኸት ኢልዎ፣ በረኸት ከዓ ተረዲእዎ ጣዕ ኣቢሉ ጎል ኣእትዩ 1-0 ኮይኑ። ድሕሪኡ ንሳቶም 1-0 ገይሮምና። ከመይ ዝኣምሰለት ጎል ቆሪፆም ዝሃብዎ ንተፈራ ጎል ኣእትይዋ። ክፍሉ ምስኪናይ ተረቢሹ ሽዑ መዓት ህዝቢ ሆይ ዝብል ነይሩ። መዓት ጦር ሰራዊት እዮም ነይሮም። ሕጂ ምስቲ ዋዕዋዕታ እዞም ደያን ናህና ከዓ ንሳ ቁሩብ ቁሩብ ሰብ እዮም ለሚዶም። ሕጂ ሆሆ ምስ ኮነ ተረቢሹ። እምበር ፅብቕቲ ጎል እያ፣ ኦፍሳይ ኮነት ገለ ይኮነት ኦፍሳይ ኢሉ ሰሪዝዋ። ሕጂ ንሳቶም ተሳዒርና ኢና ድገሙና ኢሎም። ሕጂ ኣይትድገምን እያ ኦሮማይ ኮይኑ ኢሎም። ሓደ መዓልቲ ከዓኒ እንዳተፃወትና ከለና ኣብ ካርካሳ ወዲ ገዛውቲ ደቂ ሰንበል እዮም ክልቲኦም። እንዳተፃወትና ከለና ቴስታ ገይራ ሃሪምዎ ሆስፒታል ብኣምቡላንስ ተፀይሩ ከይዱ። እዚታት ዝዝክር ናይ ተፈራ ታሪክ ፍሉይ ንብሎ። ዋ ሕጂ ኩሉ ግዜ ዋልያ ፃብኡና እንድዮም። ሕጂ ተፈራ ብሉፅ ተፃዋታይ ስለ ዝኾነ ኩሉ ግዜ ንዕኡ ክሃርሙ፣ ንዕኡ ክሕዙ፣ ንዕኡ ከሳቀዩ እዮም ዝሓስቡ። ሕጂ ስጋብ ኣብ ደገ እውን ምፍርራሓት ነይሩ። ኣብቲ ግዜ እቲ ሲ ብጣዕሚ ህይወትካ ትሽቑረረላ ግዜ እያ ነይራ። ሕጂ ንሰንበል ገለ መለ ክኸይድ ከሎ ቆይ እናሳያ ኣለና። ንዓና ሕጂ ሻዕብያ እዮም ድብሉና ነይሮም። ቀይሕ ባሕርስ ሻዕብያ እያ ትበሃል ነይራ። ሕጂ ቆይ ኣንተ ሻዕብያ ንሪኤካ ኢና ገለ ኢሎም ይሽቑሩሩኻ ኣብቲ ሜዳ። ሕጂ ከይኣተኻ ከለኻ ኢሎም ድሕር ኣፈራሪሖምኻ ምስ ኣተውኻ እንታይ ትኸውን? ሕጂ ኣብ ከምኡታት እምበር ተፈራ መዳርግቲ ዘይብሉ ተፃዋታይ እዩ ዳኒ። ታፊ፣ እዛ ተመክሮኻ ናይ ተኻልእ ንፈልጦ እንዲና፣ ስለ ንፈልጦ ሕቶ የድልየናን እዩ፣ ምድግጋም ኣየድልን እዩ። ኣነ ግን ብዛዕባ ናትካ ማለትሲ ስለ ዝፈትወካ ዓርክና፣ ፈታዊና፣ ረዳኢና፣ ሓውና ስለ ዝኾንካ ታሪክ ናትካ ከዓ ብደቂቕ ክፈልጦ ስለ ዝደሊ ኣብዚ ኣሜሪካ ኣሰልጣኒ ነርካ እሞ እቲ ታሪክ ናትካ እቲ ትነብሮ ነበርካ ምንቅስቃስ ህፃናት ገለ ትዕልም ነርካ እሞ እዚኣሲ ኣብ ዝኾነ እዋን ጭብጢ ሒዝካ ንዓይ መግለፂ ታሪክ ከዓ ክኾነኒ ሲ፣ እቲ ዘሕለፍካዮ ናይ ምስልጣን ኩነታት ኣብ ዝኾነ እዋን ክገልፀለይ ሲ ደስ ይብለኒ። ታፊ ተፈራ፣ ከመይ ቀኒኻ? ከመይ ኣለኻ? ከመይ ትኸውን? ሕጂ እኳ 2018 ምስ ተራኸብና ኢና ብቴሌፎን ዋላ ኣብቲ ሶሻል ሚድያ። ከመይ ኣለኻ? ከመይ ትኸውን? ስድራ ቤት ኩሉ ዓዲ ከመይ ይገብር ኣሎ? ንሕና ፅቡቅ ኣለና፣ ንስኻትኩም ከዓ ፅቡቅ ክትህሉ ተስፋ እገብር። ተፈራ ካብቶም ድሕሪቲ ሓማሴን ባሴራ ቴሌ ዝነበረ ድሕሪቲ ኣብ ደርጊ መግዛእቲ ዝነበረ ፉትቦል ናይ ኤርትራን ናይ ኢትዮጵያን ሓደ ካብቶም ኣይኮን ዝበሃሉ ናይ ብሕልፊ ናይ ኤርትራ ምስ ዋላ ኣብ ሕሪት ጋንታ ኢትዮጵያ ግደ ዝነበሮ፣ ብጠባዩ ምስጉን ሙሉእ ክእለት ዘለዎ ጋንታ ክመርሕ ዝኽእል ምስ ኣሰልጣኒ ካልኣይ ኣሰልጣኒ ኮይኑ ብንእሽትኡ ከሎ፣ ነቲ ፉትቦል ዘካይዶ ዝነበረ እንደገና ቀይሕ ባሕሪ ኣብ ኤሌክትሪክ ተባሂላ ቀይሕ ባሕሪ ምስ ተባሃለት ቀይሕ ባሕሪ ካብቶም ዝመስረትዋን እንደገና ካብቶም ዝተቐበልዋን ላሕረወት ተፈራ ሓደ ካብቶም መላግቦ እዩ ማለት እዩ። ምስቶም ዓበይቲ ነይሩ ነቶም መንእሰያት ዘሰጋገረ ሓለቓ ጋንታ ናይ ቀይሕ ባሕሪ ኤልፓ ትበሃል ዝነበረ ተፃዋታይ ምስጉን ኣብ ሕሪት ጋንታ ከዓ ሓለቓ ጋንታ ኤርትራ፣ ተፃወቲ ዘተሓባብሩ ምስ ኣሰልጣኒ ተሰማሚዑ ዝኸይድ ኣብቲ ዝስለፈሉ ቦታ ኣድማዒ ተፃዋታይ ፍሉይ ክእለት ዝነበሮ እቲ ሓደ ካብቶም ናይ ኤርትራውያን ዘ ሌጀንድስ ንብሎም ከም ፉትቦል ተፈራ ሓደ እዩ ማለት እዩ። ተፈራ ክገርመካ፣ ኣነ ቅድሚ ምስ ተፈራ ቀሪበ ተፃዋታይ ምዃነይ ተፀጊዐ ኣብ ሕሪት ጋንታ ኤርትራ ድዩ ኣብ ኤርትራ ጫማ ወይ ኤር ፎርስ ኮይነ ቅድሚ ምፅዋተይ ኣንፃር ተፈራ፣ ኣነ ቲፎዞ ኤልፓ እየ ነይረ መጀመርያ። ተፈራ እንተዘይተጋግየ 13 ዋንጫ ኣፍሪካ ካብ ኣስመራ ፋንጀ፣ ተፈራ ኮረሪ ንኢትዮጵያ ወኪሎም ክኸዱ ከለዉ ተፈራ ናይ ዊንግ ተፃዋታይ እዩ ነይሩ። ልክዕ ከምዚ በዓል ቤካም ዝገብርዎ ዝነበሩ ክሮስ ዋላ እዚ ፍሪ ኪክስ ገለ መለ ተፈራ እዩ። ኣብ ተፈራ ኢና ንሪኦ ነርና ንሕና ቀደም። ተፈራ እዩ ነይሩ። ፀግዒ ፀግዒ ዝኸይድ፣ ጨዲዱ ንማእኸል ዝኣቱ፣ ተሪር ቅላዕ ዘለዎ፣ ምዝጉን ተፃዋታይ ጠባይ ዘለዎ፣ ቆልዑት ዝፈቱ ተፈራ ሓደ ካብኦም እዩ ነይሩ። ሕጂ ኣነ ቲፎዞ ኤልፓ ስለ ዝነበርኩ ትሬኒንግ ገብሩ ከለዉ ይኸይድ ነይረ። ሕጂ ንተፈራ ክትዛረብዎ ጥቕኡ ክትከውን ብዙሕ ኢኻ ትብህግ። ዳሕራይ ሕጂ ተፈራ ኣነ ከዓ ተፃዋታይ ኮይነ፣ ከምቲ ዝበልኩኻ ኣነ እቲ ሳኬት ናይ በዓል ተፈራ ናይ በዓል ፋንጃዕ ገለ ሒዘ ስታድዮም ዝኣቱ ነይረ። ኣብቲ ስታድዮም ኣብቲ ንእሽቶ ቸሮት ትሬኒንግ ገብሩ ከለዉ ከዓ ምስኦም እየ ኩዕሶ ዝመልስ ገለ ነይረ። ዳሕራይ ኤርፎርስ ኣትየ፣ ኣብ ኤርፎርስ ከለኹ እውን ናቶም እየ ነይረ። ግን ኤርፎርስ ከለኹ ኣንፃር ተፈራ ክፃወት ከለኹ ሲ ንዓይ ሓደ ዓብዪ በቃ ኣብ ዝለዓለ ደረጃ ከም ዝበፃሕኩ እየ ዝሓስቦ ነይረ። ተፈራ ተቐባሊ መንእሰይ ተፃዋታይ እዩ። ኣብኡ ኣብ ኤርትራ ጫማ ምስ ኣተኹ ኣብ ኤርትራ ጫማ ኮይነ ንሕሪት ጋንታ ኤርትራ ብሓንሳብ ንፃወት ማለት እዩ። እቲ ኣዝዩ ክስታይ ዝነበረና ግን ኣብ መንጎ ቺፖሊንን ኣብ መንጎ ኤልፓን ክንፃወት ከለና፣ በዚ ናይ ኤልፓ ካፒታኖ ተፈራ እዩ፣ በዚ ናይ ቺፖሊኒ ካፒታኖ ከዓ ገብረ ሚካኤል ዝበሃል ነይሩ፣ ገሬ ዝበሃል እዩ። እዚኦም ክልቲኦም ተፃወትቲ፣ ገሬ ካብ መራሒ ጋንታ ናይ ቺፖሊኒ እዩ፣ ተፈራ ከዓ መራሒ ጋንታ ናይ ኤልፓ ናይ ቀይሕ ባሕሪ እዩ። ክልቲኦም ክራኸቡ ከለዉ፣ ዋላ ኣብ ሕሪት ጋንታ ኤርትራ ክራኸቡ ከለዉ፣ ታፊ፣ ገሬ፣ ገለ ዝበሃል። እቲ ሰላም ክበሃሉ ከለዉ፣ ኩሉ ግዜ ኣብ ጥቕኦም ስለ ዝነብር፣ ታፊ ደሓን ዶ? ተፈራ፣ ካብቲ ሕጂ ዝዝክሮ ማለት እዩ ኣነ። ንገሬስ፣ ኣብቲ ቶስ ክገብሮ ከሎ፣ ቦታ ክመርፁ፣ ፅቡቕ ዕድል ኢሉ ዝጅምር ተፃዋታይ ነይሩ። ካብኡስ ብዙሕ ወሪሰ ማለት እዩ። እንደገና ኣብ ሕሪት ጋንታ ኤርትራ ኮይነ፣ ሕሪት ጋንታ ኤርትራ ንኣዲስ ኣበባ ክትከይድ ከላ፣ 3 4 ዓመት ኣነን ተፈራን ብሓንሳእ ኢና ንድቅስ። ዝፈልየናስ ዋላ ሓደ የለን ማለት እዩ። እሱ ምሳይ እዩ ዝድቅስ፣ ኣነ ከዓ ምስ እዩ ዝድቅስ። ኣብ ሕሪት ጋንታ ኤርትራ ምስ ተፈራ ድቅስ፣ ኣብ ቺፖሊኒ ከዓ ምስ ጎደፋ እየ ዝድቅስ ነይረ። ሕጂ ተፈራ ዘይብሉ ሕሪት ጋንታን ተፈራ ዘይብሉ ኤልፓን ኣይከውንን እዩ ማለት እዩ። እቲ ግርሙስ ይቕንጠጥ ማለት እዩ። ስለዚ ተፈራ ከምኡ ዓይነት ተፃዋታይ ነይሩ። ኣነ ኣብ ተፈራ ኣብ ኢትዮጵያ ከሎ ኣይርከብኩሉን፣ ግን እቶም ኣነ ዘርከብኩሎም ናይ ኢትዮጵያ ተፃወቲ በዓል መንግስቱ ወርቁ፣ መንግስቱ ወርቁ ፍሉጥ ኣሰልጣኒ ናይ ኣፍሪካ ናይ ኢትዮጵያ እዩ ነይሩ። ካብቶም ዝፈትዎም ተፃወቲ ዝነበሩ ሓደ ተፈራ ገብረ ክርስቶስ እዩ። እታ ዘይርስዓ ኣጋጣሚታት ንሕና ኮንትሮ ኤልፓ ክንፃወት ከለና እዩ። ቅድሚኡ ኣፍሪቃ ገሽና መፂናስ ካልኣይ ፀወታ ኣብ ኣስመራ ነይሩ። ኣብ ስዋዚላንድ 1 ብ1 ወፂና። ኣብዚ ንእሽተይ ጌጋ ፈፂምና ዝኣትወትና ጎልን 2 ብ2 ኮይና ካብ ምፅራይ ዋንጫ ክለባት ዋንጫ ኣፍሪቃ ዝወፃናሉን ከይፀንሐት ከዓ ኤልፓን ቺፖሊን ክንፃወት ከለና ስቴድዮም ሙሉእ እዩ። ጎልኪፐር ናህና ደሳለኝ ኣጥቃዕቲ ናይ ኤልፓ ወሪሮም ከይዶም ሲ ቀዲሙ ወፂኡ ዘውፅኣ እሞ ተፈራ ረኺቡ ካብ ርሑቕ ዘእተዋ ክሳብ ከምዚ ሕጂ ኮይኑ ይረኣየኒ በቃ። ካብ ኣእምሮይ ዘይትወፅእ ካብ ርሑቕ ላዕሊ ላዕሊ ገይሩ ተፈራ ናባና ዘእተዋ ብኣኣ ከዓ እታ ፀወታ ተወዲኣ። እዚኣ ዘይርስዓ ናይ ተፈራ ፀወታ እያ ማለት እዩ። እንደገና ኣብ ሕሪት ጋንታ ኤርትራ ቅድሚኡ ዓመት እቲ ውፅኢትና ፅቡቕ ኣይነበረን። እታ ካልኣይ ዓመት ግን መንእሰያትን ዓበይትን ተሓዋዊስና ዝኸድናሉ ሃይለ ተስፋጋብር ዱባ ዝነበረ ካፒታኖ ተፈራ እዩ ነይሩ። ሽዑ ዋንጫ ዝወሰድናሉ እዚአን ክልቲአን ንህሞት ኣይርስዕን እየ። ቀዳመይቲ ፀወታ ኣንፃር ተፈራ ቀይሕ ባሕሪ ቺፖሊኒ፣ ኤልፓ ቺፖሊኒ ክበሃል ከሎ እዩ። ከም ዝበልኩኻ ሽዑ በዓል ጎደፋይ፣ በዓል ካርካሳ ገለገለ ዝነበርናሉ ንሕና፣ ኣርገሬ፣ ኣንበሳ፣ ደሳለኝ፣ ንዑ ድባህታይ ነይሩ መስለኒ ሽዑ። ተፈራ ምስ ገሬ ኣብቲ ማእኸል ሜዳ ቦታ ክመርፁ ከለዉ ሲ ተፈራ ፅቡቕ ዕድል ኢሉ ንገሬ ከፋንዎ ከሎስ ኩሉ ግዜ ብእምሮ ኣሎ። ካብኡ ከዓ ብዙሕ ተማሂረ። እዚኣ ህሞት እዚኣ ኣይርስዓነ፣ እቲ ውፅኢት እኳ ኣይዝክሮን፣ 2-1 ንሕና እናስዒርና ንሶም ኣይዝክሮን፣ ግን እሳ ሸዓ ኣብ ጥቕኡ ኮይነ ከምኡ ክብል ዝሰማዕክዎ ማለት እዩ። ሓንቲ ሓቶ ዝደሊ ኣብ ዋንጫ ኣፍሪካ ኮንትሮ ኣልጀርያ ክፃወቱ ከለዉ ሲ ድሕሪት እዩ ተፃዊቱ መስለኒ። ሸውዓተ ዝፃወት ነይሩስ ወይ ክልተ ዝፃወት ነይሩ ኣይዝክሮን፣ ግን ኣብ ተሰሊፉ ክፃወት ከሎ ዝክሮ ኣበይ ናይ ቦታ ከም ተሰለፈ ግን ኣይዝክሮን። መቻልን ቀይሕ ባሕርን ክፃወቱ ከለዉ ዳዊት ክልተ ሰለስተ ግዜ ሪጎረ ኣድሒኑስ እቲ ዳኛ ድገሟ ይብሎ ነይሩ። እንደገና እቲ ዳዊት ዳሕራይ ክወፅእ ደልዩ ኣገርጊሩ ቀለታ ኣትዩ ገለ ማለት እቲ ህሞት ከመይ ትዝክሮ ኢለ ገልፀሉ ደሊ እየ። እቲ መስመር ዳኛ ነቲ ዳኛ ክዛረቦ ከሎ ከዓ I think ተፈራ ጥቑ እዩ ነይሩ መስለኒ። ናይ ዊንግ ተፃዋታይ ስለ ዝኾነ ኣብ ጥቑ እዩ ነይሩ። ስለዚ እንታይ ክብል ሰሚዕካዮ፣ ከመይ ከተሰሚዕካ ከመይ ትገልፆ ኢለ ክሓቶ እየ። ተፈራ ሓወይ ከመይ ኣለኻ? ከመይ ትኸውን ተፈራ ገብረ ክርስቶስ? ምስ በዓልቲ ቤትካ፣ ደቅኻ፣ ስድራኻ፣ ኩሉ ቤተሰብ፣ ህይወት፣ ጥዕና፣ ናብራ፣ ብዓብዪ ስደት ከመይ ኣሎ? እናፍቐካ ነዊሕ እዋን ኮይኑ፣ ነዊሕ እዋን ካብ ደይ ንርእየካ፣ ኣስታት 15 ዓመት ዝያዳ ከማን ንገብር ይብል ኣነ። ካብቲ ሓንሳእ ድመጻኻዮ ማሕበር ኣቑምካ ዝኸድካ፣ ክንፋቐር ክንሳነ ዝገበርካዮ ብልቢ ብልቢ የመስግነካ። ተፈራ ከምቲ ኣሕዋተይ ታምራት ሃብተ ሚካኤል መሓር ፍሳያ ክብልዎ ዝጸንሑ መቕሉል ኣቦ ድኻ ክንፋቐር ፍቕሪ ስኒት ትደሊ ተፈራ ልዑል ፍቕሪ ኣለኒ ብልዕሌኻ። ኣዝዩ ሓያል ናፍቖት ኣለና ኩላህና ተጻወቶ ናይ ቀደም ዝነበርና። ብዓብይቶም ገዳይም ተጻወትቲ እኳ ክትንትንዎ ዝኽእሉ ነይሮም እዮም። ዕድል ኣይረኸቡን ኣብ ሜድያ መጺኦም እምበር ኣብ ሜድያ ብዝረኸብዎ እውን ክዛረቡኻ ከዕልሉኻ ክእሉ እዮም። ኩሎም ምሳኻ ዝተጻወቱ ዓበይቲ ተጻወትቲ ኣለዉና። ንሕና ቀዲምናዮም ዳ ንዛረብ ኣለና እምበር እቶም ዓበይቲ ተጻወትቲ ኩሎም ንሕና ኸዓ ሰላም ጥዕና ምንየልካ፣ ኣብ ናብራኻ ኸዓ ዕውት ክኸውን ምንየልካ። ዝገርመካ ኣነ ንተፈራ ዝገልጾ ልኡል መኮንን ተምሃራይ ከለኹ ጋና ታሽዓይ ክፍሊ እናተምሃርኩስ ሃገራዊት ጋንታ ኢትዮጵያ ናብ ኣስመራ መጺኦም። ኣብቲ ግዜ እቲ ሃገራዊት ጋንታ ኢትዮጵያ ተስፋ ሚካኤል ዳኛው ኣሎ፣ ኮረረ ሓድሽ ኣሎ፣ ተፈራ ኸ ኣሎ። ሕጂ ንሕና ተምሃሮ ኮይና ጸወታ ኢትዮጵያ ኣለዋ ምስ ዩጋንዳ ነይርዎ ምሸት ሰዓት 6 ንጸወታ ክዕዘብ ኢለ ኣብ ናይ ጸሓይ ኣትየ። ተረኣኽዎ ሓወይ መወዲ ዓድና ንፉዕ ተጻዋታይ ተፈራ ገብረ ክርስቶስ። ነዞም ዩጋንዳውያን በዚ ናይ ጸሓይ ረቢሽዎም እንድዒ እሱ ዝከራት ኮይኑ እየ ከማን ኣነ ባዕለይ የዘክሮ ኣለኹ። እዚ ማለት እዩ። ኣብቲ ግዜ እቲ 0-0 ውዒሎም ይኸይድ የጥቅዕ ይምለስ። ኣታ ክንደይ ብርትዕ። ኣነ ንባዕለይ ተጻዋታይ ኣይኮንኩን ነይረ፣ ኣብ ደገ እየ ዘለኹ። ተሳሒበ ብጸወቱ ኣውዲቖሞ መወዳእታ ኣብ ውሽጢ ሳንዱቕ ተፈራ ወዲቑ ፔናልቲ ረኺቦም ኢትዮጵያ። እታ ፔናልቲ ኸዓ ካሳሁን ተካ ዝበሃል 11 ቁጽሪ ሃሪሙ እትይዋ። ኢትዮጵያ ኣብታ ሰዓት ኣብታ ጸወታ እቲኣ 1-0 ናይ ምሕዝነት ጸወታ ምስ ዩጋንዳ ኣብ ከተማ ኣስመራ 1-0 ስዒራ ማለት እዩ። እዚ ሕጂ እቲ ብቕዓት ናይ ተፈራ የርእየኒ ንዓይ ማለት እዩ። ሕጂ ኣነ ባህጊ ኣለኒ ተጻዋታይ ክኸውን ከምኣቶም ክኸውን ካብ ቅድም ኣትሒዘ ማለት እዩ። መዓልቲ ኣኺሉ ኸዓ ኣብ ጎኒ ተፈራ ኸዓ ተጻዊተ ሽዑ ማለት እዩ። ኣብ ተፈራ ንክጻወት ዕድል ዝረኸብኩሉ ኸዓ እቲ ኣጋጣሚ ኣቦይ ቀለታ ኣስፋሃ ናይ ቴክኒክ ሓላፊ ዝነበሩ ንዓይ ሳምሶም ኢሳቅ ወዲ ገዛውተይ ስለ ዝነበረ ኣብ ናይ ስፖርት ሓያል እዩ ሳምሶም ኢሳቅ ካብቶም ንዓይ መምህረይ ማለት እዩ። ኣያይ ሓወይ ማለት እዩ። ሒዝኒ ናብ ባርኪትካ ትመጽእ። ኣቦይ ቀለታ ከዓኒ ንተፈራ ኣብኡ ኮፍ ኣቢሎሞ ጸኒሖምሉ ምስኡ። ኣነ ከዓ ምስቲ ንእሽተይ ከለኹ ስእሊ ዘለኒ ናይ ተፈራ ምስ ኣቦይ ቀለታ ከዓ ኣብኡ ምስ ጸንሓኒ ኣቦይ ቀለታስ እታ ኮሽን ከምዚ ናይ እንግሊዝኛ ሓጻር ሕቶ ሓቲቶምንስ ኣብታ ጋንታስ ከም ድፍርም ብቀሊል ቃላት ተጠቒሞምለይ ማለት እዚ ተጻዋታይ ዶ ትፈልጦ ኢሎምንስ እወ ተፈራ እንዲ ኢለዮም ከዓነ እሞ ምስዚ ክትጻወት ትደሊ ዶ ኢሎምንስ እወ ኢለዮም። በቃ ወሲዶም ኣፈርም ኣቢሎምኒ። በታ ቃላት እቲኣስ ብ5 ደቂቕሲ ኖርማል ብናቱ ተፃዋታይ ብቕዓት እየ። ሕጂ ኣነ ፈሪመ ገዛውተይ መፅስ ምስ ኤልፓ ፈሪመ ገለመለ ኢልዮም ለካ። ባሕር ቀዳመይቲ ፀወታይ ኣብ ኣዲስ ኣበባ እየ ኣነ ተፃዊተ። በስመራ ምስ ጋንታ ቀይ ባሕሪ ተፃወትኩ። ኣብ ኣዲስ ኣበባ ምስ ተኣምራት ዝክሮ እዩ፣ ምስ ባቡር እዩ ተሰሊፈ። ሕጂ ኣነን ተኣምራትን ስኮር ጌርና ጎል። ኩዕሶ ዝሃበና ብኩርናዕ ከዓ ተፈራ እዩ። ናይ ተፈራ ሚሳይል እዩ ቅልዑ። ሚሳይል እዩ ተበልካ ከማን ብእውነት እህበና ብሄዲን ንእትዋ። ተኣምራት እውን ፅቡቅ ጎል እቱ ማለት እዩ። ናሽናል ቲም ኢትዮጵያ እውን ንምረፅ ተኣምራት ኣብቲ ግዜ እቲ ኣነ ክዝክሮ ከለኹ። ሕጂ ተፈራ ኣብኡ ምስ ተፃወትና ነስመራ ንመፅእ። ቀዳመይቲ ፀወታይ ቻምፒዮን ናይ ኣስመራ 1986 ብፈረንጂ፣ ብግእዝ ከዓ 78። ቀዳመይቲ ፀወታና ምስ ኣስመራ ቢራ ነይራ። ምስ ኣስመራ ቢራ ምስ ነበርና ባዶ ባዶ ንካምቢያ ንወፅእ። ድሕሪ ካምቢያ ንኣቱ ኣስመራ ቢራ ንፉዓት ተፃወቶ ነይሮም፣ ኣዝዮም ሓያላት እዮም ኣስመራ ቢራ። ቀዳመይቲ ጎል ንሶም እትውልና፣ በዓል ኣሽመላሽ ዋሪ ገለ ዝበሃል ኣሕዋት ነይሮም፣ ይእትውልና ጎል። ጎል እትዮምልና 1-0 ተመሪሕና ድሕሪ ካምቢያ እዩ ከዓ። ብሸነኽ ሰሜን ቦርታ ናይ ደገፍቲ ቀይሕ ባሕሪ ኮፍ ድብልሉ ቦታ ብሰሜን ናይ ኣስመራ ስቴድዩም፣ ናይ ከተማ ኣስመራ ስቴድዩም፣ ብሰሜን ሸነኽ ኩርናዕ ተረኺባ። ኩርናዕ እፍ ገይሩስ ብቐጥታ ባዕሉ ሃሪሙስ ባዕሉ 90 ዲግሪ እትይዋ ተፈራ። ብኩርናዕ ተሃሪማስ ብቐጥታ ኣትያ። ኣነ ሕጂ ኣብ ውሽጢ ሳንዱቕ ኣለና ክንረጋረግ ኩላህካ ትኣቱ። እታ ኩዕሶ ግን ብስያፍ ማለት ብኤፍ ድብልዎ በቲ ሽዑ ግዜ ብኸምኡ ሃሪሙ እትይዋ። ዋ፣ ሳርፕራይዝ ኮይና ኣነ ሽዑ ተሓጒሰ፣ መሽ ጋንታይስ 1-1 ኮይና። ሽዑ ንፃወት ንፃወት በዚ ሸነኽ ሽዑ እንድዒ ናይ ኣስመራ ቢራ የለን ሰብኡ ይመስለኒ ተኪኤ ሽሙ ነይሩ 3 ቁፅሪ ሳዕሪ ከዓ ሕማቕ ነይሩ ነጢራቶ ኣነ ሕልፍ ኢለ ርክብ ኣቢለያ ፖርቴሮ ናይ ኣስመራ ቢራ ከዓ ኢሳቅ ነይራ ሽዑ ግዜ። ኣነ ከዓ እቱ ድዋ ኦነ ዝስዕር። ሽዑ ኣብቲ ቤት ምግቢ ምስ ከናስ ዋ ተፈራስ ከመይ ገይሩ እትይዋ ገለ ኢለስ ንበይነይሲ ይሓስብ ነይረ ማለት እየ። ተፈራ ዝዝክሮ ማለት እዩ። ምሸት ከምቲ ዓንቶይ ዝበልዋ ምስ ዋልያ ነይርና ምሸት ፀወታ ይዓፅፍ እዩ ብጣዕሚ ከዓሳሱ። ኩዕሶ ንደገ ከይዳ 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 እንዳበልናያ ንደገ ዓፂፉ ናብ ውሽጢ እትይዋ። ተስፋ ሚካኤል ዳኘው እኳ ሓያል ሄዲኒ ብቴስታ ገይሩ ኣብ ስኮር እትይዋ፣ ጎል እትይዋ። ቁኑዕ 1-0 መሪሕና። እንታ ኩዕሶ ሰሪዝዋ ኣቤ በርሀ ዳኛ ነይሮም። እንድዒ እንታይ ክብላ ኣነ ተሰሪዛ እንታይ እያ ኮይና? ብደገ ወፂኡ ማይናስ ስለ ዝገበራ ኣትያ ጎል ኣትያ ምስ ጦር እያ ነይራ እታ ፀወታ። 1-0 ስዒርና ከለና ሰሪዝዋ 0-0 ተወዲኣ። እንደገና ኣብ ፔናልቲ ኣቲና። ኣብ ፔናልቲ ምስ ኣተና ከዓኒ ሳምሶም ፖርቴረ ነይሩ ሽዑ። ሳምሶም ሃይለ ዕዳጋ ሓሙስ ገዙ ንእሽተይ መንእሰይ ፖርቴረ ናይ ቀይ ባሕሪ። ካብተን ሓሙሽተ ኩለን የእቲና እያ ንሕና። ጦር ከዓ ሓንቲ ስሒቶም። እቲ ፀወታ ተወዲኡ ካብቲ ሓሙሽተ ሳምሶም ከዓ ተሲኡ፣ ነፍስሄር ሳምሶም ከዓ ተሲኡ ሆ ይብል። ኣቤ በርሀ ሕጂ ምስቲ ስንባደ ዘለዎም ፍርሒ ነቲ ፀወታ ንፉዕ ዳኛ እዮም፣ ግን ኣብ እንድዒ ኣደነው ኣብታ ሽዓ መዓልቲ ነታ ኩዕሶ ነታ ሓንቲ ካንስል ገይሮማ። ኣብቲ ግዜ እቲ ቴሌቪዥን ኣይነበረን። መን እትዩ ተርእየካ፣ መን እትዩ ቴሌቪዥን ብቐጥታ ኣብቲ ሓሙሽተ ለእተኸ ሓሙሽተ ስኮር ከም ዝገበርካ ኣብ ቴሌቪዥን ክረአ ይኽእል እዩ። ኣብቲ ግን ኣብ ወረቐት እዩ ዝፀሓፍ። ሽዑ ቤበረ ገለ ተበልናት ነቲ ሓንቲ ኤክስ ገይሮማ። ማች ተገበርካስ ማዕረ ገይሮምና። በዓል በረኸት እቶም ደይ ተፃወቱ ሽዑ መዓልቲ ተሰለፍቲ ዝነበሩ ንሜዳ ኣትዮም ክዕጉርጉሩ ደልዮም። ደሓር ኣውፂኦሞም ሓሓንቲ ቆላዕ ከዓ ተዋሂባትና። ንሕና እቲና እሶም እትዮም ጦር ዋልያ ማለት እዩ። ድሕሪ ንሶም ንሕና ስሒትና እሶም እትዮም ንሶም ሓሊፉ። እዚ ሕጂ እዚ ፍጻሜ ዘይሃስስ ማለት ኣለኒ ማለት እዩ። ካልእ ንተፈራ ማለት እየ ዝብሎ ኣብ መበል 13 ናይ ኣፍሪቃ ዋንጫ 1982 ኣብ ሊብያ ቤንጋዚ ሰለስተ ፀወታስ ቀዋሚ ተሰላፋይ ነይሩ። ምናልባት ኣነ ሽዑ ንእሽተይ እየ ዘለኹ ናይ ስፖርት ድሌት ስለ ዘለኒ ይከታተሎ ስለ ዝነበርኩ ኢትዮጵያ ሕጂ ቀዳመይቲ ፀወታ ምስ ናይጀርያ ነይራ። 3-0 ናይጀርያ ተሳዒሮም። ሙሉእ ሰዓትን ፈረቓን ተፈራ ተፃዊቱ። ካልኣይቲ ፀወታ ከዓ ምስ ምዕራብ ኣልጀርያ እቶም ቀያሕቲ ምስኦም ነይራቶም። ኢትዮጵያ መበል 13 ዋንጫ ኣፍሪቃ እየ ዝብለካ ዘለኹ። 1982 2-0 ወፂኦም ከዓ ሽዓ መዓልቲ። ሳልሰይቲ ፀወትኦም ከዓ ተፈራ ተፃዊቱ ሽዑ ከዓ ሙሉእ። እንደገና ሳልሰይቲ ፀወትኦም ከዓ ምስ ዛምቢያ ነይራቶም። ተስፋ ሚካኤል እውን ኣትዩ ሽዓ መዓልቲ 1-0 ተሳዒሮም። ሕጂ ሓንቲ ነጥብን ኣርባዕተ ጎል ዕዳ ኮይኖም ነቲ ፀወታ ወዲኦም ኢትዮጵያ። ሕጂ ኣነ ነቲ ፀወታ ክትንትን ኢለ ዘይኮን ተፈራ ክሳብ ክንደይ ብቑዕ ነይሩ፣ ካብ ምንደይ ሚልዮን ህዝብስ ተመሪፁስ ናሽናል ቲም ናይ ኢትዮጵያ ኣቲኻስ ንኣፍሪቃ ዋንጫ መፃረዪ ንክትሓልፍ እሞ ተመሪፅካ ክትፃወት ሙሉእ ፀወታ ሰለስተ ፀወታ ኣከታቲሉ ተፃዊቱ። ምስቲ ዩጋንዳ መጀመርያ መዓልቲ ዝረኣኽዎ ሕጂ ንዓይ ናይ ተፈራ ክእለት ኣዝዩ በቃ ዝገርመኒ ማለት እዩ። ካልእ ማለት ኣብቲ ቴክኒክ እንዲና ክመጽእ ምስ ናኩራ ንጻወት ነርና። በዚ ናይ ጸሓይ ሸነኽ እዩ ኩዕሶ ሒዝዋስ ፍሳሄ ዝብሎ ኣሎ። ሕጂ ብስመራ ኣሎ ከማነይ ፊሽ ብሎ ኢምፔሪያል ሆቴል ገለ ዝሰርሕ ኤርትራዊ እዩ። ንዕኡስ ብክልተ እግሩ ቀርቂሩስ ብርእሱ ሕሊፍዋ እታ ኩዕሶ። ኣነ ሽዑ ንእሽተይ ተጻዋታይ ሓድሽ እየ ዘለኹ። ብክልተ እግሩ ቀርቂሩስ ብርእሱ ሕሊፉሉ ነቲ ናይ ናኩራ ተጻዋታይ ሓይሊ ባሕሪ ትበሃል ጋንታ ማለት እዩ። እቲ ቴክኒኩ እንደ ክገልጸልካ ደልየ። ካልእ ከምቲ ዓንቶይ ዝተባሃለ ምዝሕዝነት ጸወታ ጋንታ ቅዱስ ጊዮርጊስ ኣብቲ ግዜ እቲ ኣዲስ ቢራ ትበሃል ነይራ ኣብ ኣስመራ መጽያ ጎል የእትዩ ስኮር ገይርዋ ሰሪዝዋ ዳኛ ከዓ ነታ ጸወታ ነታ ኩዕሶ። I don't know እቲ መስመር ዳኛ ዝነበረ ሰብ ከመይ ተራእያቶ ንዑ ትምልከት ግን ሰሪዝዋ። ካልኣይቲ ከዓኒ ንቺፖሊኒ ከምታ ብርሑቕ ደእትወሎም በረኸት ሄዲንግ ገይሩ ደእትወሎም 1-0 ዝሰዓርናሎም ብሸነኽ ናይ ፀሓይ ኩርናዕ ተረኺባስ ተፈራ እሱ እዩ ዝሃርማ ዘሎ ነታ ኩርናዕ ዝክራ። በረኸት በየን መፂኡ ረኣኽዎም ብሄዲንግ ኣብዚ ሰኪዐት እትዋ። እቲ ህዝቢ ከዓኒ ደጋፊ ህዝቢ ናይ ኤልፓ ከዓ ኩሉ ሰብ ዳርጋ ብዙሕ እዩ ማለት እየ። ናይ ኩለን ጋንታታት ደገፍቲ ኣለውወን፣ ዝያዳ ግን ናይ ጋንታ ቀይ ባሕሪ ደገፍቲ ይበዝሑ ይብል ኣነ ከም ናተይ ርእይቶ። ሕጂ ኣብቲ ግዜ እቲ ምቺፖሊኒ ንፃወት ነርናስ ኣነ በታ ቁፅሪ 7 ነይረ፣ ግዛቸው በረኻ ቁፅሪ 11 ነይሩ ናይ ኤርትራ ጫማ ማለት እዩ። ሽዑ እቲ ህዝቢ በቲ ናይ ፀሓይ ሆ ሆ ኤልፓ ኤልፓ እንተበለ ግዛቸው ጋር ሰሎሙን ኣነ ከዓ ምስ እየ ዘለኹ ዋላ ዝሰዓርስ ኤልፓ ኤልፓ ብላ ኣሎ ኢላትኒ። ሕጂ ይዝክሮ ማለት እዩ እቲ ናይ ተፈራ ብቕዓት ማለት እዩ። ምናልባት ገለገለ ከዓ እቲ ሚሳይል ዝኾነ ቁልዑ ኩሉ ግዜ ሪኦ ፕሉሴና ሃርም እቱ ድኻም ክሃርምዎ ደልዩ ነጥር ጋንታ ሓቂፉ ይፃወት ይሓልየልካ። ኣብ ደገ ኮፍ ኢልካ ክትዕሎ ከለካ እውን ስኒ ዘርኢ ፍቕሪ የርእየካ። እዚ ካብ ተፈራ ማለት እዩ። ስለዚ እዚ ኣኽለኒ ተፈራ ማለት እዩ። ተፈራ ሓወይ ሰሎሙን እንዴት ትዛረብ ኮይኑ ከይትብለኒ ንእሽተይ ትገደፍካኒ ተዛራባይ ኮይኑ ከይከውን ምናልባት ቅሬታ ማለት ናይ ስፖርት ሕቶ ክሓተካ እየ። ሓንቲ ኮነትን ኣብዚሕዎ ሕቶ ከይትብለኒ ቁርብ ኣብዛሕ የብለኒ ኣይትሓዘለይ። ቀስ ኢልካ ከዓ ክትምልሰን ደስ ትብለኒ። ቀዳመይቲ ኣብ ፀወታ ደስ ትብለካ ዘእተኸያ ጎል ሽቶ ንዓኻስ ስነ ኣእምራዊ ደስ ትብለካ ጎል ደስ ትብለኒ ሓንቲ ሕቶ እዚኣ ክሓተካ እየ። ካልኣይቲ ዘይተሓጎስካላ ፀወታ ማለት ዝጓሃኻላ ውፅኢት ብጋንታና ምስ ኩሉ ግዜስ ኣብ ስእሊ ንዓኻ ትረኣየካ። ሳልሰይቲ ብዙሕ ተብዚሒ ትበለኒ ንዞም ንፈትዎም ዕሉላት ደገፍቲና ናይ ቀይ ባሕሪ ኩሎም ማለት እየ። በዓል ጎይቶኦም ጋዜላ ኣሎ፣ በዓል የማነ ኢናኢል ናይ ቀደም ዝነበሩ፣ በዓል ኣማኑኤል ወዲ ስዩም ኢጣልያን ኤምባሲ ዝሰርሑ እዚኦም መዓት ደገፍቲ ዝነበሩ ቀይ ባሕርስ እንቶም ደገፍቲ እንታይ ምበልካዮም? ካልእ ከዓኒ ሕጂ ኸ ስፖርት ሃገርናስ ክዓቢ እንታይ ክኸውን ኣለዎ ምበልካ መደብ ማለት እንታይ ምበልካ ትንትን ኣቢልካ እዚኣ ክትገልጻ ኢኻ። ካልእ ከዓ ብህይወት ዘየለዉ ኣሕዋትና ማለት እየ ከም በዓል ኣቦይ ቀለት ኣስፋሃ፣ ተስፋ ሚካኤል ዳኘው፣ ክፍለ ገብረ መድህን፣ ሚካኤለ ብርሃነ፣ በረኸት ንዚኦም ከመይ ምገለጽካዮም? ንእሽተይ ከዓ ንዖም እስከ መዘከርታ ዝኸውን እቶም ብህይወት ዘየለዉ ገዳይም ተፃወቲ ኣዝዮም ሓያላት ንዖም ከመይ ምገለጽካለይ? ካልእ ከዓኒ ዘረባ በዚሑ ሕቶ በዚሑ ከይትብለኒ ካብቶም ብህይወት ዘለዉ ከዓኒ ንኣሰልጣኒና ወይ ኣሰልጣኒ ፍስሃ ደሳለኝ ኣሎ ኣብቲ ሰዓት ከመይ ምገለጽካዮ? ፕላስ ነቲ ሓላዊ ማዕጾ ሓያል ዝነበረ ዳዊት ነጋሽ ምስቶም ካልኦት ተፃወቱ ከመይ ትገልጾም? ኣብዚ ሕጂ እዋን ከዓ ካብዚ ናይ ኣውሮጳ ዘሎ ፀወታታት ዝካየድ ዘሎ ፀወታታት ናይ ኣውሮጳ በዓል ሜሲ ኣሎ፣ ሮናልዶ ኣሎ፣ ካልኦት ኣሎ። ንመን ትድነቕ ካብዞም ክልተ ተፃወቱ ካብ ሜሲን ካብ ሮናልዶን? ኣብ መወዳእታ ከዓኒ ማለተይ ኣብ ናይ ግዜ ምስ ዋልያ ክትፃወት ከለኻ ሲ ብዕላል ዝፀንሐትና ወይ ንስኻ ተዛረብካያ ድያ? ኣብቲ ግዜ እቲ ናይ ዋልያ ተፃዋታይ ዝነበረ ሲሳይ ብሩሲ ኣፈራሪሕካ መስለንስ ንዳኛ ዝነበሩ ኣቤ በርሀ ሲ ኣቤ በርሀ እዚ ተፃዋታይ የፈራርሓኒ ኢለ ኢልካዮም ነቲ ናይ ዋልያ ሲሳይ ብሩ። ኣቤ በርሀ እንታይ ኾንካ? ኣነ ሲሳይ ብሩ እየ ዝብለካ ዘሎ፣ ኣነ ከዓ ተፈራ ገብረ ክርስቶስ እየ ዘይትብሎ ኢልካ መሊስካ ኣለሞ እሞኒ፣ እዚኣ ከዓ ከም መጠቓለሊት ትኮነኒ ክትምልሰልና የቐንየልና። በብዘለናዮ ሰላም ጥዕናን። Thank you. ሰላም ተፈራ፣ ታፊ ከመይ ኣለኻ? ጸጋ ጥዕናኻ ምስ ኩሉ ቤተሰብካ፣ ምስታ ክብርቲ በዓልቲ ቤትካ ሩታ፣ ምስ ኩሎም ደቅኻ ከመይ ትኸውን ኣለኻ? ንሕና ብጀካ ናትካ ናፍቆት እግዚኣብሔር ይመስገን ጽቡቕ ኣለና። ኩሉ ግዜ ኢና ንዝክረካ፣ ኣጋጣሚ በታ ዝመስረትካዮ ማሕበር ኣብ ጎንና ኣለኻ ኩሉ ግዜ። ኣቦኻ እውን ኣባና ኣብ ቤተ ገብረ ክርስቶስ ምሳና ስለ ዘለዉ ኩሉ ግዜ ኢና ንዝክረካ። ከመይ ኣሎ ናብራ ስራሕ፣ ናብራ ስደት ትኽእሎ ዶ ኣለኻ? ሰላም ታፊ። ተፈራ ከም ተጻዋታይ ክገልጾ እንተኾይነ ዳርጋ መዳርግቲ ዘይነበሮ ተጻዋታይ ኢለ ተገለጽኮ ምግናን ኣይኮነን። ኣብ ሃገራዊት ጋንታ ኤርትራ ዝተጻወተ እዩ። ኣብ ሃገራዊት ጋንታ ኢትዮጵያ ዝተጻወተ እዩ። ኢቭንስ ኣብ ኢትዮጵያ ከማን ልዕሊ ተፈራ ኣብ የማን፣ ብጸጋም፣ ብየማን ወገን ኣጥቃዓይ ከም ተፈራ ዝተረኣየ ዘሎ ኮይኑ ይስማዓኒ። ተፈራ ምልከት ኩዕሶ ዘለዎ፣ ንተጻዋታይ ብቐሊሉ ሓሊፉ ስክሪን ገይሩ ክሮስ ናይ ምግባር ዓቕሚ ዘለዎ፣ ሹት ናይ ምግባር ዓቕሚ ዘለዎ፣ ኩሉ ዝተዓደለ እዩ ክብሎ እኽእል። ብፍላይ ኩርናዕ ዝርከብ ኳዕሳሱ ክሮስ ዝገብረን ብዙሕ ኩሉ ግዜ ናብ ጎል ዝኣትዋ እየን። ካልእ ይትረፍሲ ከምዚ ባናና ሼፕ ገይሩ ከማን ሰለስተ ኣርባዕተ ጎላት ዘእተወን እዝክር። ምናልባት እዚ ነዊሕ መዓልቲ ስለ ዝኾነ ናብ መን ናብ መን ኣእትይወን ኣይንብልን እምበር ከምኡታት ዝገብር ሰብ እዩ። ሉሴኖ እውን እንተረኸበ ዳርጋ ከምዚ ሕጂ ንሪኦ ናይ በዓል ፕሪምየር ሊግ ገለመለ ዳርጋ ካብኡ ዘይፍለ እዩ ዝሃርም ነይሩ ተፈራ። ተፈራ ብጣዕሚ ሓያል ተጻዋታይ ኢለ እየ ዝገልጽ። እወ፣ ምስቲ ዕድመ ምንዋሕ ልዕሊ 30 ዓመት ኮይኑ ኣሎ። እዚ ቁሩብ ምዝካሩ ገለ ክሽግረኒ ይኽእል ይኸውን፣ ግን ገለ ገለ ክጠቅስ እኽእል እየ። ብዙሕ ስኮር ዝገበረ ተጻዋታይ እዩ። ግን ሓደ እዋን ምስ ዋልያ እንዳተጻወትና ከለና ናብ ዋልያ ክልተ ጎል ኣእትዩ። እተን ዘእተወለን ኣተኣታትዋ ከዓ ኣጋጣሚ ዮሴፍ ዝበሃል ነይሩ ናህና ተጻዋታይ። ዮሴፍ ተኽለማርያም። ኣብቲ ግዜ እቲ ንሕና ኣብቲ ግዜና ሲ ሪሜሳ ዝሃርሙ እቶም ተራሲን እዮም ነይሮም። ሪሜሳ ሃርሙ ኣብ ክከላኸሉ ትንፋስ እዮም ዝወፁ። ከምዚ ሕጂ ንሪኦ ዘለና ምዕቡል እዋን ኮይኑስ ብጀካ ቦርቴረ እዩ እቲ ኩሉ ዝውድኦ ሪሜስኡ ገለ መለ እዩ። ሕጂ ክልተ ግዜ ዝሃረመን ሪሜሳ መጀመርያ ሓንቲ ምስ ሃረመ ኣብ መንጎኦም ጠረብ ኢላ ካብቶም ተኸላኸልቲ እሞ ኣርኪቡ ነታ ጎል የመዝግባ። ካልኣይቲ ከዓ ፍጻሜ ልክዕ ከምኣ ተመሳሳሊ ከምኣ ገይሮም ምስ ሃብዎ ካልኣይቲ ጎል ከዓ የመዝግባ። ካልእ ክዝክር ተኾይነ ከዓኒ ሓደ እዋን ምስ ቺፖሊኒ ንፃወት ነርና። ቺፖሊኒ ከም ትፈልጣ ንዓና ሓያል ጋንታ እያ ነይራ፣ መቀናቕንትና እያ ነይራ። ንፃወት ግዜ ዳርጋ ኣብ ምውድኡ እዩ። ተፈራ ንደሳለኝ ሳሕል ቦርቴረ ዝነበረ እዩ። ወፂኡ ይሪኦ። ዳርጋ ፍርቂ ሜዳ እውን ስጉም ኢሉ እዩ ሓፍ ኣቢሉ ዘእተወሉ ኩሉ ግዜ ኣብ ተዘክሮ ኣሎ። ተፈራ ጥራሕ ክሳይ ዘይኮነ፣ ኣብ ፀወታ ጥራሕ ዘይኮነ ዋላ ኣብ ምእላይ ተፃወቲ እውን ብጣዕሚ ሓያል እዩ ነይሩ። ኣብኡስ ይምህረካ እዩ ማለት ሲ፣ ይኣልየካ እዩ። ንሕና ከም ጀመርቲ መጠን ዝነበርናሉ እዋን ዳርጋ ኣልየና ነይሩ። ሓደ እዋን ከም ዕላል ክትኮነና ሲ ምስ ኣዱሊስ እንዳተፃወትና እዩ። ፕሉሴነ ገለ ንረክብ። ሕጂ ኣነን ንሱን ኣብታ ኩዕሶ ጠጠው ኢልና ኣለና። ሕጂ እንታይ ይብለኒ፣ ኣነ ንፀጋም ወገን በጥቃዒ ይፃወት ስለ ዝነበርኩ፣ ታሙ እስከ ኺድ ንቕድሚት ይብለኒ። ሕጂ ውፅእ ምሽ ብለሉ ቀጥታ እታ ኩዕሶ ይህበኒ ንዓይ። ኣነ ኣብ ላይን በዚ ሓፍ የብላ በረኸት ብርእሲ ደእተዋ። ካልእ ግን ከምዚ ንዕላል ክትኮነና ሲ ከም ሓውሲ ዕላል ክንብላ ድሓን። ሓውሲ ጆክ ንኣዲስ ኣበባ ዳርጋ ኣብ 1988 ኢና። ብድሕሪኣስ ኣይከድናን ኣዲስ ኣበባ። ሽዑ ነፍስሄር መንግስተ ሰማይ ዋርሶ ገብረ ጻድቕ እዩ ሰልጣኝና ነይሩ። ሽዑ ኣውዲቕካ ምሕላፍን እዛ ሻምፒዮን ወሲድናዮ ንሕና ንኣዲስ ኣበባ ንኸይድ። ኣዲስ ኣበባ ከይድና ከለና ምስ ከድና ገነት ሆቴል እዩ ኢና ዓሪፍና። ሕጂ መድሃኔ መዳቁስ እዩ ነይሩ። መድሃኔ ወልደ ገብርኤል ቁፅሪ 2 ናህና ዝነበረ እዩ። ሕጂ እንታይ ይብልዎ፣ ፀወታ ምስ ተኻየደ፣ ኣሰልጣኝና ገብረ ጻድቕ ገለ ለውጥታት ክገብር ደልዩ። ዳርጋ ኣብ ጋንታና ዘይተረኣየ። ነቶም ኣጥቃዕቲ ዝነበሩ ዲፌንስ ገይርዎ። ንተፈራ ቁፅሪ 2 ገይርዎ። ንኣሴ ቁፅሪ 4 ገይርዎ። ንበረኸት 5 ገይርዎ። መድሃኔ ወልደ ገብርኤል ቁፅሪ 2 እዩ። መዳቁስ እዩ ከዓ ንተፈራ ቁፅሪ 2 እዩ። ዳሕረይ በቃ ተፈራ ቁፅሪ 2 ዝኾነ ሓሚሙ እዩ። ኣልሚኖ ካልእ ተርሲም እኳ ከይከውን ዝተፈራ ካብ ድምፂ እዩ ንዓይ ገለገለ ኢሉ ይሓርቕ። ሕጂ ሚካኤል ቡኛ ተዛራቢት እያ። ሚካኤል ቡኛ እንታይ ትብሎስ? ኣታ መዳ እንታይ ዝሕርቕ ኣለካ? ቁፅሪ 2 እኳ ካብ ገዛኹም ኣይወፃትን ኢላ። ሕጂ መዳቁሱ ስለ ዝነበረ፣ እታ ኩሉ ሓደ እዩ ነሶና፣ ንስስ ካብ ቤትካ ካብ ገዛኹም ኣይወፀትን ኢላቶ። ታፊስ፣ ሓንቲ ሕቶ ክሓተካ እየ። ሓደ እዋን፣ በርሀ ገብረ ማርያም ዝነበረላ ዳኛ እያ። ምናልባት እኳ ሕጂ ዝያዳ ክትብርሃ ስለ ዝደለኹ እየ። ኣነ ኣብታ ሜዳ ኣይነበርኩም፣ ምስ በረኸት ተሃሪምናስ ኣብ ትርቡና ኢና ዘለና። ሽዑ፣ ሻምፒዮን ኣቢልናስ ኣውዲቕካ ምሕላፍ እያ። ምስ ዋልያ እዩ ኸዓ። ሕጂ ምስ ዋልያ ኣብ ዝነበርናሉ እዋን ትግጥም ተኻይዱ። ተኻይዱ ሰዓትን ፈረቓን ተወዲኡ፣ ፍርቂ ሰዓት ተወሲኽና ተወዲኡ ኣብ ሪጎለ በፂሕና። ዋልያ ኸዓ ኣብቲ እዋን እቲኣ ናይ ሞትን ህየትን እዩ። ኣዲስ ኣበባ ከዱ ስለ ዝደልዩ ንሶም እውን ስድሮኦም ክርእዩ ካልእ ካልእ ዋላ እውን ክተርፉ ስለ ዝደልዩ ኣብኣ ተኻታኸት እያ ነይራ። ሕጂ ኣብ ሪጎለ ምስ በፅሓና ንሕና ሓሙሽተ ሃሪምና ኣእቲናየን ኢና። እሶም ኣርባዕተ ኣእትዮም ከለዉ ንሕና ስዒርና ከለና ዝተሰዓርቲ ኮይንና። ምናልባት ንስኻ ከም ሓለቓ ጋንታ፣ ምስ በርሀ ገብረ ማርያም ንስኻ ትራኸብ ስለ ዝነበርካ፣ ብኣግኡ ትዛረብ ስለ ዝነበርካ ሲ፣ እታ ፍጻሜስ ከመይ እያ? ሓደ፣ ኩልና ጋንታናስ፣ ንሕና ብደገ ኮይንና በረኸት ስዒርና ኢና ኢሉ ንሜዳ ክኣቱ ከሎ፣ ኣነ ዝከረኒ፣ ኣነ እኳ ካብታ ቦታ ኣይተንቀሳቐስኩን፣ ግን በረኸት ኣትዩ ስዒርና እንዲና፣ እቶም ናህና ኣብ ሪዘርቭ ዝነበሩ ሆ ይበሉ። ሕጂ እታ ፍጻሜ ምስ በርሀ ከኣ እስኻ ብዙሕ ትማጎት ነይርካ ኢኻ ብድሕሪኡ። ሕጂስ ዝያዳ ነቶም ተዓዘብቲ እንተ ተብርሃልናስ ደስ ምበለኒ ነይሩ። ተፈራ ገብረ ክርስቶስ፣ ከመይ ኣለኻ? ከመይ ኣለኻ ተፈራ? ከመይ ክትኸውን ምስ ስድራ ቤትካ? ህቡብ ተጻዋታይ ጋንታ ኤልፓ፣ ትዝክሮ ዶ? እቲ ቀንዲ ቲፎዞኻ፣ ቲፎዞኻ ጎይትኦም ጋዜላ፣ ደድሕሬኻ ዝኸይድ ዝነበረ ተፈራ፣ ከመይ ኣለኻ? ጠፊእካና፣ ጠፊእካና፣ ደሃይ ኣጥፊእካ፣ ከመይ ኣለኻ? ንሕና እኳ ኩሉ ግዜ ኢና ንዝክረካ፣ ኩዕሶ ክጅመር ከሎ ተፈራ ኢና ንብል። ንሕና ብጀካ ናፍቖትካ ጽቡቕ ኣለና። ብጽሓና ኸኣ፣ ብጽሓና፣ ምጻና። ግዜ ክትረክብ ከለኻ ምጻና፣ ናፍቐካ ኢና። ተፈራ ሓያል ህቡብ ተጻዋታይ እንድዩ። ተፈራ ኣነ ኣብቲ ኩዕሶ እየ፣ ቅድሚ ኩዕሶ ኣይኮንኩን ዝፈልጦ፣ ኣብ ኩዕሶ። ኣብ ኩዕሶ ግን ከምዚ ክብሎ ዝጸናሕኩ፣ እንታይ እሞ፣ ተኣምኖ ልኢኽካ እንታይ ተረፈኒ ኣይትበል እዩ ተፈራ። ከምዚ ድብለካ ኣብ ኩሉ ይጻወት፣ 10 ጻወት፣ 7 ጻወት። እ? ሓያል ህቡብ ተጻዋታይ ነይሩ። ደኒኑ እዩ ዝኸይድ፣ ቋሕ ኢሉ ይርእየካን። ከምዚ ኣብ ዝበለ ኩሉ ግዜ ክሳዱ ደኒና እያ ትኸይድ። ኩዕሶ ክሕዝ ከሎ ድድሕሪ ኩዕሶ፣ ኣብ ዝኾነ እዋን ከኣ ርእሱ ልዒሉ ወይ ትዕቢትን ገለን ገለን ኣይነበሮን። ናይ ተፈራ እሳ እያ ኣነ እታ ዝፈልያ ትቕላዕ፣ ቅላዕ፣ ቅላዕ ነይርዎ። ብፍላይ ዝዝክራ ግን እዛ፣ ጸግዕ ጸግዕ ሒዝካ ኩዕሶ ኬድካ፣ ኣብ መውቅዒ ኮርኔር ኣብኣ በፂሑ ክሮስ ዝገብረላ ዝነበርኩ ዝያዳ ዘይትርስዓኒ ንሳ እያ ነይራ። ጠባዩ ቸንቶ እዩ ነይሩ፣ ሙሉእ እዩ ነይሩ፣ 100 ነይሩ ጠባዩ። ተፈራ ጎል እንድሕር እትዩ ንፅብሒቱ ሶኒ ኣብ ስርሑ ከይደ ንዕኡ ድዩ ንበረኸት ድዩ 100 ቅርሺ ራሽን ነይርዎ። ተፈራ ከም ዝገብር ነይሩ፣ ተፈራ ከም ዝገብር ነይሩ፣ ተፈራ ተዝኸውን ከም ዝንበልና። ስለዚ ተፈራ ዘይትካእ ሰብ፣ ጠባይ፣ ጎይታ ጠባይ፣ ፍሉይ ሰብ እዩ ነይሩ። እዚ ሕጂ ብዛዕባ ነብሱ ዘይኮነ፣ ብዛዕባ ኣቶ ቀለታ ኣስፍሃ እንዲ ጽሒፉ ዘሎ ናይ ተፈራ ከዓ ከምኡ ክጸሓፍ እንተገብኦ። እወ፣ ከምኡ ክጸሓፍ እንተገብኦ። በዓል ተፈራስ ሓወልቲ ከማን ክስርሓሎም ግብኦ እዩ። እዚኣ ተፈራ ካብ ኣሜሪካ እዩ ሰዲድለይ። እወ፣ ነቶም ናቱ ሰዓብቲ ዝነበርና፣ ብዛዕባ ታሪክ ቀለታ ኣስፍሃ እዛ መፅሄት እዚኣ ጽሒፉ ሰዲድልና። ኩሉ ሻዕ ከዓ ንዝክሮ። ስለዚ ብቐረባ ከዓ ሓደ መዓልቲ መፂኡ ክበፅሓና ከዓ ተስፋ ንገብር። ኣነ ጥራሕ ዘይኮንኩ ኣብ ስድራይ ብምልኦም በዓልቲ ቤተይ ገዛ ምሳና ስለ ዘይትኸይድ ገና ካንሸሎ ክንኩሕኩሕ ከለና ብገፅና መን ስዒሩ እያ ትቀዳደም። ኤልፓ እንድሕር ተሳዒራ ድራር የለን። ክሳዕ ንፅብሒቱ ከምዚኣ ዘይትኸውን ነበረት፣ ከምዚኣ ዘይትኸውን ነበረት ክንብል ናብራና ረሲዕና ኢና ነርና። እንተ ስዒራ ጋንታና ከዓ ሙሉእ ለይቲ ከዓ ዋላ ነቶም ተፃወትቲ ሰሪቕና ታሽሙ ንገብሮም ነርና። ደርጊ ከዓ ሻዕብያ ትፅዋዕ ስለ ዝነበረት ኩሉ ህዝቢ ኤርትራ ከዓ ንሕና ከዓ ሻዕብያ ኢና ኢሉ ይድግፋ ነይሩ። የሻዕብያ ቡድን ኢና ንበሃል ነርና ኩላና። ኢድና ከዓ ሂብና ኣይንፈልጥን። ስለምንታይ? ፅባሕ ክመፅኦም ከምዚ ንፉዕ ኣያ ኣለካ፣ ሓደ ሰብ ሃሪመካስ ድሓን ኣያ ያለኒ እንዶ ፅባሕ ክመፅእ እንድዩ ዘርየለይ እዩ እንደ ኢልካ ትብሎ፣ ፅባሕ ክመፁ እንድዮም ኢልካ ኢድና ከይሃብና ድላይና እንዳዓንደርና እንዳተፃረፍና እንዳደገፍና ንጋንታና ኣብ ነፃነት በፂሕና። እግዚኣብሔር ይመስገን። ክሳብ ሕጂ ከዓ ፅቡቅ ኣለና። ተፈራ እንታይ እሞ ሓቶ ገፁ ክንሪኦ ንደሊ፣ ደሃዮ ክንርኢ ንደሊ፣ ከመይ ከም ዘሎ፣ ምስ ስድርኡ፣ ኣብ ስርሑ፣ ኣብ ኩሉ ኩነታቱ፣ ምናልባት ኣብ ዕብየት ገፁ ተዘይከይዱ ከማን ኣሰልጣኒ ዶ ኮይኑ ህሉ ንብል፣ እቲ ዝነበሮ ህቡብነት ሲ ኣሰልጣኒ ኮይኑ ክህሉ ተስፋ ገብር።